ሰላም ሰላም፣ ኣብ ኩሉ መኣዝናት ዓለም ዘለኹም ክቡራት ተኸታተልትና፣ ካብ ዝሓለፈ ትምህርትና ዝቐጸለ ንዕውትነት ኢንተርፕረነርሺፕ ካብ ዝሕግዙና ሰለስተ ክእለታት እቶም ዝተረፉ ክልተ እዮም ነይሮም። ካብኣቶም ድማ እቲ ካልኣይ ክንርኢ ኢና። ሰናይ ምክትታል። ንዕውትነት ኢንተርፕረነርሺፕ ዝሕግዙና ሰለስተ ክእለታት፣ እቲ ካልኣይ ክእለት ምትላም እዩ። ትኽክለኛ ተበግሶ ዘለዎም ኢንተርፕረነራት ካልእ ዓብዪ ክእለቶም ምትላም እዩ። መብዛሕትና ብሃስተንበር ኢና እንጓዓዝ። ሕድሕድ መዓልቲ ከመይ ወጊሑ ከም ዝመሺ መረዳእታ ዘይብልና ኣለና። ኢንተርፕረነራት ግና ሕድሕድ መዓልቲ ብትልሚ ይጥቀምሉ። ፈጣሪ ንህዝቢ ዓለም ንኩሉ ብማዕረ ዘከፋፈሎ ሃፍቲ ግዜ እዩ። ሓሳባቶም ግሁድ ንምግባር ዘኽእሎም ክእለት ብግዜ ዝተቐመጠ ትልሚ እዩ። ዝትለም ብንእሽተይ እታወት ዓብዪ ስራሕ ንምስራሕ ንኽከኣል እዩ። ግዜ ኣይኣኽለናን ኢልና ዝዓበየ ስራሕ እንከይሰራሕና ከይንሓልፍ ምትላም ጠቓሚ እዩ። እንትልሞ ክንሰርሖ ዘለናን ክንሰርሖ ዘይግበአናን ንምስራጽ እዩ ወይ ድማ ንምምራጽ እዩ። እንትልሞ ብዙሕ ነገር እንትንሰርሕ ዘይኣኽሉና ጥረ ሃፍትና፣ ጉልበትና፣ ፍልጠትና፣ ክእለትናን ካልኦት ሓይልታት ንእንደልዮ ነገር ጥራሕ መሪጽና ተጠቒምና ንምሽናፍ እዩ። ንስኻትኩም ከ ትልሚ ትሕንጽጹ ዶ ወይስ ብሃስተንበር ኢኹም እትነብሩ? ብሃስተንበር ዝነብር ሰብ ዕዉት ኣይኸውንን። ዝዓበዩ ሃገራት ዝበልጹና ብኽእለት ምሕንጻጽ ትልሚ እዩ። እንትንትልም ናይ ዓርስና ጠንካራን ድኹምን ጎንታት ብግልጺ ኢና ንርኢ። ሕዚ መብዛሕትና ምስ ድኹም ጎንታትና ካብ ዓመት ናብ ዓመት ኢና ንሰጋገር። ናብ ሓደሽቲ ዓመታት እንትትሰጋገሩ ኣየንኦም ድኽመታት ደሪኽምዎም ሓሊፍኩም? ስንፍና፣ ሸለልተኛነት፣ ድቁስነት፣ ምንኣስ ትግሃት፣ ምጉታት ስራሕ፣ ንዓርስኻ ተሓታቲ ዘይምግባር፣ ፍልፍል ዕብየት ሃፍቲ ዝኾኑ ካልኦት ሰባት እዮም ኢልካ ምስባብ፣ ንዓርስኻ ክትህቦ ዝግበአካ ዋጋ ምንኣስ ኣወጊድኩምዎም ዶ? እዞም ኩነታት ኣብ ዝሓለፉ ዓመታት ደርቢኹምዎም እንተመጺኹም፣ ንስኹም ሕልሚ ዘለኩም ዓብዪ ሰብ ኢኹም። ኣብ ቀጸልቲ ዓመታት ዓበይቲ ዓወታት ትጽቢት ይግበረልኩም። ናብ ሓደሽቲ ዓመታት ክትሰጋገሩ ወይ ድማ ዝተሰጋገርኩምዎም ጉዞም ጸገማት እንትኾኑ፣ ሕዚ እውን ግዜ ኣይተጥፍኡ። መጀመርያ ንስኹም ዝተኣሰርኩምሉ ጸባይ ውልቃዊ ሰንሰለታት በጣጥስዎም። ምኽንያቱ attitude determines altitude ይበሃል። ማለት እውን ኣተሓሳስባ እንበጽሐሉ ቦታ ይውስን እዩ። ስለ ዝኾነ ሕድሕድና እንበጽሖ ዝለዓለ ደረጃ ዝውስን ናይ ዓርስና ኣተሓሳስባን ናይ ምትላም ክእለትን እዩ። ደጋጊምና እንሰርሖ ናይ ኩሉ ግዜ ስራሕና ንእንበጽሖ ደረጃ ወሳኒ እዩ። ባህልና ኣብ እንደልዮ ቦታ እዩ ዘብጽሐና። ደጋጊሙ ዝጽዕር ናብ ለውጢ ይኸይድ። ደጋጊሞም ዘይጽዕሩ ኣብ ዘለውዎ ይተርፉ ወይ ናብ ድሕሪት እዮም ዝኸዱ። እትትልሙ ንመጻኢ ክትበጽሕዎ ዝደለኹምዎ ደረጃ ይረኣየኩም እዩ። ኣብ መጻኢ 10፣ 20፣ 30 ዓመት ክበጽሖም እየ እትብልዎም ዓበይቲ ዓወታት ሕዚ ብጽሑፍ ኣቐምጥዎም። ዝሓሰብክምዎም ስራሕቲ እንታይ ዋጋ ከፊልኩም ከም እትሰርሕዎም ተጠንቂቕኩም ጽሓፍዎም። ዕዉታት ሰባት ስለ ዝትልሙ ዕዉትነቶም ይስሕቦም እዩ። ዘይትልሙ ድማ ውድቀቶም ይሕንጽጹ ማለት እዩ። ክቡራት ሰማዕትና፣ ስለ ካልኣይ ክእለት ዕዉትነት ኢንተርፕረነርሺፕ ክእለት ምትላም ክንደይናይ ጠቓሚ ምዃኑ ተገንዚብኩም ከም እትኾኑ ንኣምን። ቀጻሊ ድማ ኣብ ሳልሳይ ክእለት፣ ክእለት ምፍጻም ኣመልኪትና ሒዝናልኩም ክንቀርብ ኢና። እንተ ንሎሚ ኣብዚ ይኣኽለና። ሰናይ ቅንያት።